ሰፊሕ ህዝባዊ ተሳትፎ ዓድታት ኣብ ሕርሻዊ ልምዓት ንዓወት ዝውጠኑ መደባት ወሳኒ ከም ዝኾነ ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ጽገረዳ ወልደገርስ ገሊጻ። ብ29 ጉንበት ኣብ ወደባዊት ከተማ ባጽዕ ኣብ ዝተኻየደ ኣመሓደርቲ ንኡሳን ዞባታት ሞያውያን ሕርሻን ዝተሳተፍዎ ገምጋም ጨንፈር ሚኒስትሪ ሕርሻ ናይቲ ዞባ ኣብ ዘስምዐቶ ቃል ወይዘሮ ጽገረዳ እቶታውነት ክብ ክብልን ካብ ናይ ተጸባይነት ኣተሓሳስባ ንምውጻእን ምዕዛዝ ተሳትፎ ዓድታት ኣብ ዝሰላሰሉ ልምዓታዊ መደባት ወሳኒ ምዃኑ ብምጥቃስ ኣመሓደርቲ ንኡሳን ዞባታትን ምምሕዳራት ከባብን ኣብዚ መዳይ እዚ ክብ ክብል ኣዘኻኺራ። ሓረስቶት ኣብ ማይ ኩዖታትን ግራውትን ዘካይድዎ ንጥፈታት ምዕቃብ ማይን ሓመድን ኣድማዕነት ንኽህልዎ ክኢላታት ሕርሻ በብዓውድታቶም ሙሉእ ተሳታፍነት ምክትታልን ምቁጽጻርን ክገብሩ፣ ዓድታት ድማ ምስ ክኢላታት ሕርሻ ተወሃሂደን ቅድመ ምቅርራባተን ከጻፍፋ ወይዘሮ ጽገረዳ ጸዊዓ። ተሳተፍቲ ብወገኖም ብሓፈሻ መደባት ልምዓት ንምድንፋዕ፣ ሕርሻዊ ምህርቲ ንምኽዕባት ድማ ብፍላይ ሓያልን ስጡምን ኣወዳድባ ካብ ዓዲ ክሳብ ዞባ ንምውሓስ ሓያል ጎስጓስን ኣወዳድባን ከም ዘድሊ ኣገንዚቦም። ኣብ መወዳእታ ኣብ ዝቐጽል ወርሒ መስከረም ብኸፊል ኣብ ወርሒ ጥሪ 2016 ድማ ብሰፊሑ ንዓዲ ሰረት ዝገበረን ሙሉእ ስእሊ ዝህብን ገምጋም ክካየድ ምዃኑ ተሓቢሩ። ጽምብል ናጽነት ጎኒ ጎኒ እቲ ናይ ሓጎስ ኣጋጣሚ ምዃኑ ዜጋታት ድልውነቶም ንዝበረኸ መኸተ ዘረጋግጽሉ ኣጋጣሚ እውን እዩ። ካብ ዝተፈላለያ ሃገራት ንዝበጽሐና ጸብጻባት ጽምብል ሃብቶም ፍረዝጊ ብመልክዕ ጸብጻብ ኣዳልይዎ ኣሎ። ብርሃን ዓንደ መስቀል። ዓቕሊ እዩ ጉድጓድና ዋሕድና ዝትክል፣ ከቢድን መሪርን ሓምሽሹ ዝትርግል። ዓቕሊ እዩ ኣጽዋርና ሓሽከት ዝሕፈሶ፣ ጽባሕ እዩ ዓውድና ሎሚ ንዕገሶ። ዓቕልና ወዓቕሊ፣ ዓቕልና ወዓቕሊ፣ ፈልሲ ዝነበረስ ዓምቢቡ ዝብቑል። ኤርትራውያን ተቐማጦ ቀጠር፣ ብሪዝቤን ኣውስትራልያን ቩፐርታል ጀርመንን ንቕሓቶም ብምብራኽን ውዳቤኦም ብምሕያልን ሃገራዊ መደባት ንምድንፋዕ ኣበርቲዖም ከም ዝሰርሑ ገሊጾም። ንሳቶም ነዚ ዝገለጹ ልምዓት ብጽንዓት ብዝብል ቴማ በብወገኖም ኣብ ዘካየድዎ ጽምብላት መበል 24 ዓመት ናጽነት እዩ። ነበርቲ ቀጠር ብ29ን 30ን ጉንበት ኣብ ኣዶውሓ ዘካየድዎ ሰበ ስልጣን መንግስቲ ቀጠር፣ ዲፕሎማሰኛታትን ብርክት ዝበሉ ዜጋታትን ዝተሳትፍዎ ምዕሩግ በዓል፣ ኣምባሳደር ኤርትራ ኣብታ ሃገር ኣቶ ዓሊ ኢብራሂም ኣሕመድ ኣብ ዘስምዖ ቃል፣ ኣብ ዝሓለፉ ናይ ናጽነት ዓመታት ዋላ እኳ ዝተፈላለዩ ብድሆታትን ሽርሕታትን እንተጋጠሙ፣ ብሓያል መኸተ ህዝብን መንግስትን ኤርትራ ኣብ ዝተፈላለዩ መዳያት ርኡይ ገስጋስ ከም ተመዝገበ ብምጥቃስ፣ ሕጂ እውን ብዙሕ ዝተርፍ ከም ዘሎ ተረዲኦም ሓያል ጻዕሪ ኣብ ምክያድ ከም ዝርከቡ ገሊጹ። ኣስዒቡ ኣምባሳደር ዓሊ፣ ኣብ ልዕሊ ኤርትራ ዝተስገደደ ዘይፍትሓውን ዘይሕጋውን እገዳ ንኽለዓል ዝካየድ ዘሎ ሓያል ጻዕሪ፣ ብተሳትፎ ኩሎም ዜጋታት እናተደረዐ ክቐጽል መድረኻዊ ዕማም ከም ዝኾነ ኣብሪሁ። መዓልቲ ናጽነት ኤርትራ፣ መዓልቲ ሓበን ኤርትራውያን እያ ዝበለ ኣቦ ወንበር ማሕበረ ኮም ኤርትራውያን ነበርቲ ቀጠር ኣቶ ዓብዱሰላም መስመር፣ እዚ ድማ ብልዑል ቃልስን ጥሙር ሓድነትን ህዝቢ ዝተረጋገጸ ከም ዝኾነ ብምምልካት፣ ጉዳይ ሃገር ኣብ ቅድሚት ናይ ምስራዕ ፍሉይ መለለይ ህዝቢ ኤርትራ ናብ ወለዶታት ብግቡእ ክሰጋገር ከም ዝግባእ ኣስሚሩሉ። እቲ ጽምብል ካብ ኤርትራ ዝኸደት ጉጅለ ባህሊ ብዘቕረበቶ መሰናድኦታት ክደምቕ እንከሎ፣ ብምኽንያት እቲ ጽምብል ኣብ ዝተኻየደ ስፖርታዊ ንጥፈታት ዝተዓወቱ ድማ ካብ ኢድ ኣምባሳደር ዓሊ ኣሕመድ ሽልማት ተቐቢሎም። ብኻልእ ወገን፣ ተቐማጦ ምብራቓዊ ኣውስትራልያ ኣብ ከተማ ብሪዝበን ኣብ ዘካየድዎ ንባህላዊ ብዙሕነትና ዘንጸባርቕ ግሩም መሰናድኦታት መበል 24 ዓመት ናጽነት ሃገሮም ከም ዝጸንበሉ ካብቲ ቦታ ዝበጽሓና ሓበሬታ ኣመልኪቱ። ሓላፊ ቆንስላዊ ጉዳያት ኤርትራ ኣብ ኣውስትራልያ ኣቶ ያሲን ዑመር ኣብ ዘስምዖ ቃል፣ ህዝቢ ኤርትራ ናጽነቱን ነጻ ፖለቲካዊ መስመሩን ኣብ ሓደጋ ንምእታው ንዘንቀዱ ተጻብኦታት መኪቱ ስለ ዝወጸ፣ መዓልቲ ናጽነቱ ልዑል ክብሪ ከም ዘለዋ ገሊጹ። ነበርቲ ቩፐርታል ዘካየድዎ ጽምብል ድማ፣ በዓል ናጽነት ምስ ሃገሮምን ህዝቦምን ዘለዎም ምትእስሳር ፍቕርን ብዘንጸባርቕ መሰናድኦታት ከም ዝጸንበልዎ ካብቲ ቦታ ዝበጽሓና ሓበሬታ ኣብሪሁ። ኣደ መንበር ሽማግለ ማሕበረ ኮም ቩፐርታል ወይዘሮ ደመት ስምኦን ኣብ ዘስምዓቶ መልእኽቲ፣ በዓል ናጽነት ድልውነት ዜጋታት ንዝበረኸ መኸተ ኣረጋጊጻ። ዓቕሊ እዩ ጉድጓድና ዋሕድና ዝትክል፣ ከቢድን መሪርን ሓምሽሹ ዝትርግል። ዓቕሊ እዩ ኣጽዋርና ሓሽከት ዝሕፈሶ፣ ጽባሕ እዩ ዓውድና ሎሚ ንዕገሶ። ኤርትራውያን ነበርቲ ሓለፋ ሱዳን ኤርትራዊ ክብርታት ዓቂቦም ኣብ ኩሉ ዝሰላሰል ሃገራዊ መደባት ተሳትፎኦም ከም ዘዕዝዙ ልምዓት ብጽንዓት ኣብ ትሕቲ ዝብል ቴማ ኣብ ዘካየድዎ ጽምብል መበል 24 ዓመት ናጽነት ኣረጋጊጾም። ኣብቲ ሱዳናውያን ሰበ ስልጣን ንኡስ ዞባ ሓልፋ ከምኡውን ኤርትራውያን ነበርቲ ሓልፋ ዝተሳተፍዎ ጽምብል፣ ቀዳማይ ጸሓፍን ሓላፊ ህዝባዊ ጉዳያትን ኤምባሲ ኤርትራ ኣብ ሱዳን ኣቶ እስማዒል ሙሳ ኣብ ዘስምዖ ቃል፣ መዓልቲ ናጽነት ኤርትራ ብመንጽር ዝተኸፍለ ዋጋ ረዚን ትርጉም ከም ዘለዋ ጠቒሱ፣ ኣብ ኩሉ ጽላታት ዝምዝገቡ ዘለዉ ዓወታት ሓቀኛ ምስሊ ኤርትራ ብምጉላሕ ጸለመታትን ሸርሕታትን ኣብ ምፍሻል ዓቢ ኣበርክቶ ይገብሩ ከም ዘለዉ ገሊጹ። ህዝቢ ኤርትራ ናብ ሓደስቲ ወለዶታት እናተወራረሰ ዝኸይድ ባህሉን ክብርታቱን እቲ ቀንዲ መለለይኡ ምዃኑ ዝጠቐሰ ኣመሓዳሪ ንኡስ ዞባ ሓልፋ ኣሰይድ ዓብዱልራሕማን ሓሰን ድማ፣ ኤርትራውያን ኣብ ኩሉ ዘካይድዎ ሃገራዊ መደባት ሓገዝ ሱዳናውያን ከም ዘይፍለዮም ኣረዲኡ። እቲ ጽምብል ካብ ኤርትራ ዝኸደት ጉጅለ ባህሊ ኣውላ ብዘቕረበቶ ባህላዊ ምርኢትን ካልእ መሰናድኦታትን ማዕሪጉ ምንባሩ ልእኽቲ ኤሪና ካብቲ ቦታ ሓቢራ። ህዝቢ ሓውሲ ከተማ ሓመልማሎን ምምሕዳር ከባቢ ዋዝንተትን ዞባ ዓንሰባ ብጋንታታት ተወዲቡ ኣብ ምጽጋን ጽርግያ መስመር ከረን ኣፍዓበትን ምስራሕን ምጽጋንን ዛላታትን ከትርታትን ኣብ ግራውቲ ዘተኮረ ሰፊሕ ወፈራታት የሰላስል ኣሎ። ብመሰረት ሓበሬታ ሓላፊ ቁጠባዊ ልምዓት ንኡስ ዞባ ሓመልማሎ ኣቶ ኣንጎሶም ተስፋስላሴ፣ ማይን ሓመድን ንምዕቃብ ካብ ዝሓለፈ ወርሒ ለካቲት ጀሚሩ ኣብ ትሽዓተ ምምሕዳራት ከባቢ ሓያል ስራሕ ይዕመም ከም ዘሎ ጠቒሱ፣ ዛጊት 96 ኪሎ ሜትር ጽርግያ፣ ልዕሊ 2000 ሜትሮ ኪዩብ ከትርታት፣ ከምኡውን ልዕሊ 10,000 ሜትሮ ዛላታት ብልዑል ተሳትፎ ህዝቢ ከም ዝተጸገነን ከም ዝተሰርሐን ኣብሪሁ። ተሳተፍቲ ኣብ ዝሃብዎ ርእይቶ፣ መሬቶም ብውሕጅ ተባሕጊጉ እንተኸይዱ ንሕርሻዊ እቶቶም ብኣሉታ ከም ዝጸልዎ ተረዲኦም፣ ብተወፋይነት ይነጥፉ ከም ዘለዉ ብምሕባር፣ ቀጻልነቱ ንምርግጋጽ ንዘለዎም ቅሩብነት ኣነጺሮም። ኣመሓዳሪ ምምሕዳር ከባቢ ዋዝንተት ኣቶ መሓመድ ኬር መሓመድ ብግዲኡ፣ ህዝቢ ተዋሂዱ ዘሰላስሎ ዘሎ ማእቶታዊ ስራሕ ረብሓታቱ ብዙሕ ምዃኑ ብምጥቃስ፣ ካብ ዓመት ናብ ዓመት ብዝሰፍሐ ኣገባብ ይቕጽል ከም ዘሎ ሓቢሩ። ምሕብሓብ ስንኩላን ረብሓ ህዝብን ሃገርን ስለ ዝኾነ፣ ነፍሲ ወከፍ ዜጋ ኣቓልቦ ሂቡ ክሰርሓሉ ከም ዝግባእ፣ ናይ ኣእምሮ ዝሕታለ ንዘለዎም ዜጋታት ኣብ ከተማ ኣስመራ ኣብ ዝተገብረ ናይ ምዝንጋዕ መደብ ተገሊጹ። ኣብቲ ኣጋጣሚ፣ ሓላፊ ሃገራዊ ማሕበር ኣእምሮኣውን ምዕባላውን ስንኩላን ጨንፈር ዞባ ማእከል ኣቶ መብራህቱ ዑቕባይ፣ ጸገም ናይቶም ግዳያት ምስ ሰባት ብምቕራብ ክመሓየሽ ከም ዝኽእል ብምሕባር፣ ከምዚ ዓይነት ስንክልና ንዘለዎም ደቆም ካብ ገዛ ዘየውጽኡ ወለዲ ረብሕኡ ተገንዚቦም ከብጽእዎም ብምዝኽኻር፣ ነቲ ናይ ምዝንጋዕ መደብ ንዘዳለወ ገባሪ ሰናይ ዜጋ ኣመስጊኑ። ኣብቲ መደብ ዝተሳተፉ ወለዲ ብወገኖም፣ ስንኩላን ብዓቕምኻ ምትብባዕ ሰናይ ተግባርን መርኣያ ጭዋ ባህሊ ኤርትራውያንን ምዃኑ ጠቒሶም፣ ዝያዳ ክሕይል ተላብዮም። ነቲ መደብ ዝወደበ ኣቶ ኣማኑኤል ከሰተ ድማ፣ ስንኩላን ብዘለዎም ጸገም ክንጸሉ ዘይኮነስ፣ ዝያዳ ክሕቆፉን ክሕብሐቡን እዩ ዝግባእ ድሕሪ ምባል፣ እቲ ዝወሰዶ ተበግሶ ካብዚ ሰናይ ሓሳብ ዝነቐለ ምዃኑ ሓቢሩ።